ሰላም፣ ከመይ ጸኒሕኩም ክቡራት ተኸታተልትና? ዕለታዊ ዜና ስፖርት ናይ ሎሚ ሶኒ ነታ ብሓሙስ 29 ሚያዝያ ናብ ኪጋሊ ብምምራሕ ካብ 2 ክሳብ 9 ግንቦት ኣብ ዙር ሩዋንዳ 2021 እትሳተፍ ዘላ ሃገራዊት ጋንታ ቅድድም ብሽክለታ ኤርትራ እዩ ከተኩር። ሃገራዊት ጋንታ ቅድድም ብሽክለታ ኤርትራ ትማሊ ሰንበትን ሎሚ ሶኒን ውድድራ ኣሰላሲላ ኣላ። እዛ ብኣሰልጣኒ ሳምሶም ሶሎሙን እናተኣለየት ብሓሙሽተ ተቐዳደምቲ ማለት ሲራክ ተስፎም፣ ናሆም ዘርኣይ፣ ቶማስ መሓሪ፣ መሓሪ ተወልደን ሴላ ወልደ ሚካኤልን መንእሰያት ተቐዳደምቲ ዝቖመት ሃገራዊት ጋንታ ቅድድም ብሽክለታ ኤርትራ ኣብዚ ናይ ክልተ መዓልቲ ውድድር እምበኣር እዛ ሃገራዊት ጋንታ ንዘመዝገበቶ ውጽኢት ኣሰልጣኒ ሳምሶም ሶሎሙን ብቴሌፎን ሓበሬታ ሂቡና ነይሩ። ናብ ምሉእ ትሕዝትኡ ከስግረኩም። መጀመርያ እዚ ናይ ዙር ሩዋንዳ ቀዳማይ መድረክ ካብ ኪጋሊ ናብ ሩዋማጋና ዝበሃል ቦታ ናይ 115 ኪሎ ሜትር እዩ ነይሩ። ኩላና ከም ንፈልጦ ድማ ዙር ሩዋንዳ ኣብ 2001 ዝተኻየደ እዩ። ድሮ እቶም ዓበይቲ ፕሮፌሽናል ተቐዳደምቲ ከም በዓል ዳይሬክት ኤነርጂ፣ ቫይታል ኮንሰርት ኩለን እስራኤል ኣካዳሚ እተን ዓበይቲ ኣብ ፕሮቴስታንት ዝሳተፋ ጋንታታት ዝወዳደርኦ ውድድር እዩ ማለት እዩ። ኣዝዩ ሓያል እዩ። ኣብዚ ናይ ሎሚ ዓመት ውድድር ድማ ብዝያዳ ኮሎምቢያውያን ተቐዳደምቲ ዳርጋ ብብዝሒ መፂኦም ኣለዉ ማለት እዩ። ኢንተረስት ገይሮም ኣለዉ ወይ ነቲ ውድድር ተገዲሶም መፂኦም ኣለዉ ማለት እዩ። ከም ዝረኣናዮ ኣብዚ ውድድር እውን ንሳቶም እዮም ዳርጋ ብብዝሒ ኣብ ቶፕ 10 ኣብቶም ብሉፃት 15 እንዳኣተዉ እዮም እቲ ውድድር ዘካይድዎ ዘለዉ ማለት እዩ። ኣዝዩ ከቢድ ውድድር፣ ናይ ዓቐበት ውድድር፣ ሓያል ውድድር እዩ ዘሎ ማለት እዩ። ስለዚ ኣብዚ ናይ ትማሊ ዝነበረ ውድድር ዳርጋ ብዙሕ መጥቃዕትታት ከም ነይሩ እዩ። ካብቲ ዝተፈተነ ውድድራት ድማ ሰለስተ ተቐዳደምቲ ሃዲሞም ኢሎም ናይ ኮሎምቢያ ሓደ፣ ሓደ ድማ ናይ ራንጋኖ ናይ ማሌዥያዊት ክለብ ተቐዳዳሚ፣ ሓደ ድማ ናይ ካብተን ናይ ኤውሮፓ ወርልድ ቱር ጋንታ ሃዲሞም ኢሎም እቲ ውድድር ንክውዳእ ዳርጋ 30 ኪሎ ሜትር ክተርፍ ከሎ ተሓዊሳ ማለት እዩ። ስለዚ ተቐዳደምትና ናይ ብሓቂ ጽቡቕ ተወዳዳርነት፣ ጽቡቕ ምቁጽጻር ናይቲ ቦታ እዮም ኣርእዮም። ኣብ መወዳእታ ድማ እቲ ውጽኢት ሲራክ ተስፎም መበል 21 ደረጃ ኣትዩ ኣሎ። ቶማስ ጎይትኦም ድማ መበል 24 ደረጃ ኣትዩ ኣሎ ማለት እዩ። 32 ተወልደ መሓሪ፣ ከምኡ እንዳበሉ እቶም ካልኦት ድማ ኣብቶም ቶፕ 40 ዘሎ ደረጃ ኣትዮም ኣለዉ ማለት እዩ። ስለዚ ብሓፈሻ ክንሪኦ ከለና ተቐዳደምትና ብኩሉ ማለት እዩ ብርዱእ ምኽንያት ናይዚ ኮቪድ-19 ንነዊሕ እዋን ዳርጋ ንሸውዓተ ኣዋርሕ ዝኸውን ኣብ ውድድር ወይ ኣብ ልምምድ ኣይጸንሑን። ኣብዚ ሓጺር ኣዋርሕ ልምምድ ጀሚሮም፣ ምስቶም ኣብዚ ሕጂ መጺኦም ዘለዉ ተወዳደርቲ ከነረኣዮም ከለና ዳርጋ ናይ ብዙሕ ፍልልይ ኣሎ። ምኽንያቱ እቶም ካልኦት ኣብዚ ውድድር እዚ ኣትዮም ዘለዉ ዋላ ካብ ኮቪድ ዝተጀመረ ኣትሒዞም እቲ ልምምዳት ኣየቋረጹን። ኣብ ዝተፈላለየ ውድድራት ኣብ ውሽጢ ሃገሮም ይኹኑ ኣብ ወጻኢ ሃገር ድማ ኣብ ዝተፈላለየ ኣህጉራዊ ግጥማት ከካይዱ ዝጸንሑ ተቐዳደምቲ እዮም ማለት እዩ። ስለዚ ብልምምድ ይኹን በቲ ውድድር ቁሩብ ኣብዚ ዝናህና ዋሕዲ ስለ ዘለዎም ቁሩብ ክሽገሩ ናይ ግድን እዩ ማለት እዩ። ካልእ እሱ ጥራይ ዘይኮነ ኩላቶም ድማ ተመክሮ ዘይብሎም ሓደሽቲ ተቐዳደምቲ እዮም ነዚ ውድድር እዚ ኣትዮም ዘለዉ። ብሓፈሻ እዚ ዝርእይዎ ዘለዎ ተወዳዳርነት ሓደ እቲ ተመክሮ ንክቐስሙ ልዕሊ ኩሉ ተመክሮ እንድሕር ቀሲሞም ነዚ ውድድር እዚ ወዲኦሞ ናይ ብሓቂ ንሕና እቲ ብልጫ ክንወስዶ ንኽእል ማለት እዩ። ኣብቲ ቀዳማይ መድረኽ ካብ ኮሎምቢያዊት ክለብ ቲም ሜደሊን ኦሎምፒካዊ ሳንቼዝ ቀዳማይ ኮይኑ ክዕወት እንከሎ፣ ካብ ኣሜሪካዊት ክለብ ዋይልድ ላይፍ ጀነሬሽን ፕሮ ሳይክሊን ኦሎምፒካዊ ኣሌክስ ሆይን ካልኣይ፣ ካብ ኮሎምቢያዊት ክለብ ቲም መደሊን ኦሎምፒካዊ ዌይማር ኣልፌንሶ ሮድላን ድማ ሳልሳይ ደረጃ ብምሓዝ ነቲ መድረኽ ተዓዊቶምሉ ኣለዉ። ናይ ሎማዓንቲ ውድድር ናይ 120 ኪሎ ሜትር እዩ ነይሩ። ካብ ኪጋሊ ተበጊስካ ናብ ሁዬ ዝበሃል ከተማ እዩ ነይሩ ማለት እዩ። ናይ 120 ኪሎ ሜትር እዩ። ኣብቲ ናይ መጀመርያ 40 ኪሎ ሜትር ዓቐበታት ዝነበሮ እዩ። ብድሕሪኡ ግን ቁሩብ ጎላጉል ኮይኑ ኣብቲ ናይ መወዳእታ ድማ ብዓቐበት ዝዛዘም ውድድር እዩ ነይሩ ማለት እዩ። ስለዚ ካብ መጀመርያ ናይቲ ውድድር ክልተ ናይ ሩዋንዳ ተቐዳደምትን ናህና ድማ ተቐዳዳማይ መሓሪ ተወልደ ሃዲሞም ዳርጋ ንሳት 60 ኪሎ ሜትር፣ 65 ኪሎ ሜትር ሃዲሞም ውዒሎም። ድሕሪ 65 ኪሎ ሜትር ግን እታ ዓባይ ግሩፖ ተባራርዮም ኣርኪቦሞም ማለት እዩ። ኣብዚ ናይ 65 ኪሎ ሜትር ድማ ሰለስተ ናይ ዓቐበት ነይሩ ማለት እዩ። ኣብ ሰለስቲአን ሳልሳይ ደረጃ ብምእታው ናይ ሳልሳይ ደረጃ ሒዙ ኣሎ ማለት እዩ መሓሪ ተወልደ። ብድሕሪ ዝነበረ ውድድር ግን እታ ግሩፖ ስለ ዝበርትዐ ኣብቲ ጎላጉል ይኹን ኣብቲ ዓቐበታት እንዳተረረ ስለ ዝኸደ ዳርጋ እታ ዓባይ ግሩፖ ኣብ ክልተ ፍርቂ ፍርቂ ማለት እዩ ኣብ ብዝሒ ካብቶም 75 ተቐዳደምቲ ናብ 35 ቀዳሞት 35 ዳሕረዎት ኮነ ተገኒ ኣብ ክልተ ማለት እዩ። ስለዚ ምስ ቀዳመይቲ ግሩፕ ናሆም ዘርኣይ ናህና ምስ ቀዳመይቲ ግሩፕ ኣትዩ መበል 12 ደረጃ ወፂኡ ኣሎ። ሙሉእ ትሕዝቶ ናይቲ ውፅኢት ኣይተረከብናን ኢና ክሳብ ሕጂ። ኣብ መበል 12 ደረጃ ወፂኡ ኣሎ ምስ ቀዳመይቲ ግሩፕ ከይዱ። እቶም ኣርባዕተ ተቐዳደምትና ድማ ምስ ካልኣይቲ ግሩፕ ዳርጋ ናይ 3 ደቂቃን 20 ጋፕ ገይሮም ምስቶም ዝተረፉ ተቐዳደምቲ ነቲ ውድድር ወዲኦም። ተሲኦም ኣሎ ማለት እዩ። እቲ ውፅኢቶም ምናልባት ክንደይ ደረጃ ምዃኑ እንተስኢ ክረኣይ ወይ ኣብ ፕሮ ሳይክሊንግ እንተ ቸክ ክንገብሮ ኢና። ቢዚ ፀኒሕና ኣብ ጉዕዞ ኢና ፀኒሕና ቸክ ኣይገበርኩዎን ዘለኹ። ኣብ ግፍዒ እውን ክንገልፆ ንኽእል ኢና። ካልእ ክገልፆ ዝደሊ ኣብዚ ናይ ሎማዓንቲ ውድድር ኣጋጣሚ ሲራክ ተስፎም ተቐዳዳማይ ሲራክ ተስፎም ኣጋጣሚ ኣብዚ ናይ ትማሊ ቁሩብ ናይ ከም ዝተበከለ ምግቢ ዝበልዐ ሓሚሙ ዳርጋ ኣብ ሆስፒታል ኢና ሓዲርና ኩላህና ማለት እዩ። ሕክምና ቸክ ጌርና ብዝተኻእለ ሕክምናዊ ዝገበርዎ ዳርጋ ከዕርፍ ሓዲሩ ኣብ ሕክምና ሙሉእ ለይቲ ካብ ሕክምና ክገብር ድሕሪ ምውዓል ወጋሕታ ሰዓት 5 ካብ ሕክምና ወፂኡ ማለት እዩ። ስለዚ ሓኪም እውን ከም ናቱ ምርጫ ክገብር እንድሕር በሉ ክገብር ይኽእል እዩ። ከም ኩነታቱ ምስ በልና ሲራክ እውን ኣነ ናይ ግድን ክገብር እየ ክኣቱ ኢሉ ብሓደ እዩ ኣትዩ ነዚ ውድድር እዚ ማለት እዩ። ንሳ ካልኣይቲ ውድድር ግሩፖ ኮይኑ ውድድሩ ኣትዩ ንሳ ኣብ ውድድሩ ናይ ብሓቂ ፕሬዚደንት ጉባኤ ማለት እዩ። እምበር ካልእ እቲ ውፅኢት ካልእ ተቐይሩ ነይሩ ማለት እዩ። ከይገልፅኮ ክሓልፍ ይደለኹ። ኣብ መወዳእታ ኣሰልጣኒ ሳምሶም ሰሎሞን ጽባሕ ብሳልሳይ መድረኽ ንዝቕጽል ዙር ሩዋንዳ ኣመልኪቱ ክገልጽ እንከሎ፣ ናይ ጽባሕ ውድድር ዳርጋ እቲ ዝነውሐ ናይ ዙር ሩዋንዳ ናይ ጽባሕ ውድድር እዩ ማለት እዩ። ናይ 171.6 ኪሎ ሜትር እዩ ዘሎ። ኣብዚ ድማ ክልተ ናይ ኢንተርሜዲየት ኣብ 42 ኪሎ ሜትር ኣብ 126 ኣሎ። ናይ ዓቐበት ነጥቢ ዝወሃቦ ድማ ኣብ 65 ኣብ 78 ኣብ 89 ኣብ 106 ኪሎ ሜትር ከምኡ እውን ኣብ 144 ኪሎ ሜትርን ኣብ 171 ብድምር ሽዱሽተ ናይ ነጥቢ ናይ ዓቐበት ኣለዎ ማለት እዩ። ኣዝዩ ከቢድ ውድድር ይኸውን ጽባሕ ማለት እዩ። እቲ ለውጥታት እውን ብዙሕ ፍልልይ ክህልዎ እዩ። እዚ ውድድር እዚ ዳርጋ ብጎላጉል ዓይነት፣ ጎላጉል እኳ ዘይኮነስ ኣታዊ ወፃኢ ዓይነት ቦታ ፍኹስ ዝበለ ቁልቁለት ፍኹስ ዝበለ ዓቐበት ጀሚሩ ብድሕሪኡ ግን ኣብቲ ኣዝዩ ኣጻድፍ ዘለዎ ተሪር ዓቐበትን ተሪር ቁልቁለትን ዘለዎ በዳሂ ውድድር እዩ ናይ ጽባሕ። ብንውሓት ኪሎ ሜተር ይኹን በቲ በዳህነት ናይቲ ኣቀማምጣ ስፍራ ወይ እቲ ፕሮፋይል ንብሎ ናይ ብሓቂ ከቢድ ውድድር ዝጽበ ማለት እዩ። ኣብዚ ናይ ጽባሕ ተቐዳደምትና ልክዕ ነቲ ውድድር ከም ዝገበርዎ ዝተኻእለ መጠን ምስቶም ቀዳሞት ግሩፖ ኮይኖም ወዲኦም ደረጃኦም ዘመሓይሹ ነቲ ውፅኢቶም ዘዕብዩ ኮይኖም እቲ ውድድር ክቃለስዎ እዮም ማለት። ብሓፈሻ ድማ እቲ ውድድር ድማ ኣብዚ ናይ ጽባሕ ዳርጋ ናይ ብዙሕ ደቃይቕ ፍልልይ ዘለዎን ከቢድ ውድድር ተባሂሉ ካብ ዝተጠቕሰ ሓደ ውድድር ስለ ዝኾነ ናይ ጽባሕ ኣዝዩ በዳሂ ውድድር እዩ ማለት እዩ። ነዚ ድማ ንሕና ምናልባት በተን ስነባር ዝገበርናዮ ነዚ ውድድር እዚ ዝመስል መንገዲ ዝገበርናዮ ንሕና ተዳሊና ደሓን ዝኾነ ውፅኢት ንክሕዙ ነዞም ተቓዳደምቲ ተዛዚዖም ከምቲ ኣቐዲመ ዝበልክዎ እውን ሓደሽቲ ከም ምዃኖም መጠን ደረጅኦምን እቲ ተመክሮን ሒዞም ምስቶም ቀዳሞት ደረጃ ዝድይቡ ወይ ሃሰስ ዝበሃል ተቓዳደምቲ ኮይኖም ውድድር ተዛዚሞም ከም ኣብ ውፅኢት ክንሓስቡ ኢና ማለት እዩ። ብዝተኻእለ መጠን ብኸምዚ ዓይነት ተዳሊና ኣለና ማለት እዩ። ሓራይ ኣሰልጣኒ ሃገራዊት ጋንታ ቅድድም ብሽክለታ ኤርትራ ሳምሶም ሰሎሞን፣ ስለቲ ዝሃብካና ሓበሬታ ኣዚና ነመስግነካ። ንሕና ብወገንና ጽቡቕ ዕድል ንምነየልኩም። የቐንየልና። ናይ ሎሚ ዓመት ኣህጉራዊ ውድድር ዙር ሩዋንዳ 913.3 ኪሎ ሜትር ዝሽፍን ውድድር ኮይኑ፣ ካብ ወርልድ ቱር፣ ኮንቲኔንታል ፕሮ፣ ኮንቲኔንታል UCI ከምኡ እውን ካብ ሃገራውያን ጋንታታት ኣፍሪቃ ማንቸስተር ዩናይትድን ሊቨርፑልን ክካየድ ተሓሲቡ ዝነበረ ጸወታ ብሰንኪ ደገፍቲ ማንቸስተር ዩናይትድ ናብ ሜዳ ኦልድ ትራፎርድ ኣትዮም ዝፈጠርዎ ህውከትን ዕግርግርን ናብ ዘይተፈልጠ ግዜ ከም ዝተሰጋገረ ተሓቢሩ። ብኣማኢት ዝቑጸሩ ዕሉላን ደገፍታ ጋንታ ጸወታ ቅድሚ ምጅማሩ ነቲ ሜዳ ብምውራር ኣንጻር ወነንታ ጋንታ ዝኾኑ ኣሜሪካውያን ስድራ ቤት ዝቐንዐ ጭርሖታት ከስምዑ፣ ንብረት ከዕንዉን ትኪ ከትክኹን ተራእዮም። ኣብቲ ዕግርግር ብርክት ዝበሉ ኣባላት ፖሊስ ክቖስሉ እንከለዉ፣ ሓደ ካብኣቶም ብዝተወርወረሉ ጥርሙዝ ኣብ ገጹ ተሃሪሙ ክብድ ዝበለ መቑሰልቲ ኣጋጢምዎ ከም ዘሎ ይግለጽ ኣሎ። ብዘይካዚ እቶም ዕሉላት ደገፍቲ ኣብ ተጻወትቲ ማንቸስተር ዩናይትድ ኣዕሪፎምሉ ዝነበሩ ሆቴል እውን ብምትእኽኻብ እቶም ተጻወትቲ ካብቲ ሆቴል ንኸይወጹ ዕግርግር ፈጢሮም ከም ዝነበሩ እዩ ዝግለጽ። ወነንቲ ክለብ ማንቸስተር ዩናይትድ ዝኾኑ ስድራ ቤት ግሌዘር እታ ጋንታ ንውድድር ሱፐር ሊግ ክትጽንበሮ ዝወሰድዎ ውሳነ እዩ ኣብ ደገፍቲ ሓያል ቁጥዐ ኣለዓዒሉ። እታ ክለብ ንደገፍታ ስነ ስርዓት ከተትሕዞም ብዘይምኽኣላ ብነጥቢ ክትቅጻዕ ከም እትኽእል ድማ ይሕበር ኣሎ። ኢንተር ሚላን ድሕሪ 11 ዓመታት ንፈለማ ግዜ ሎሚ ዓመት ጽዋእ ሴሪኣ ከተልዕል ምዃና ኣረጋጊጻ። እታ ጋንታ ብቐዳም ኣብ ልዕሊ ክሮቴን 2-0 ድሕሪ ምዕዋታ ሓጎሳ ክትጽምብል ንውጽኢት ናይታ እግሪ እግራ እትስዕብ ዘላ ኣትላንታ እያ ተጸብያ። ኣትላንታ ብሰንበት ምስ ሳሱሎ ኣብ ዝገበረቶ ጸወታ ማዕረ 1-1 ክትፈላለ ብምኽኣላ ከኣ ሴሪኣ ንኽዛዘም ገና ኣርባዕተ ግጥማት ተሪፍዎ እንከሎ ኢንተር ሚላን ናይ ሎሚ ዓመት ዘውዲ ሴሪኣ ኢጣልያ ከም እትደፍእ ኣረጋጊጻ። ብዘይወግዓዊ ድማ ሓጎሳ ኣብ ምጽምባል ብምባል ትርከብ ኣላ። ኢንተር ነታ ጽዋእ ሎም ዓመት ንመበል 19 ግዜ እያ ክትዓትራ። እታ ጋንታ ኣብ ዓመተ ስፖርት 2009 10 ብኣላይነት ኣሰልጣኒ ሞሪኖ ጽዋእ ሴሪኣ ድሕሪ ምልዓላ ኣብ ዝቐጸለ 11 ዓመታት ብዘይ ዝኾነ ጽዋእ እያ ክትጓዓዝ ጸኒሓ። ኣብ ሊግ 1 ፈረንሳ ቀንዲ መቐናቕንቲ ምዃነን ዝንገረለን ክለባት ሞናኮን ሊዮንን ዝሓለፈ ሰንበት ኣብ ዘካየድኦ ርሱን ጸወታ ሓሙሽተ ተጻወትተን ብቀይሕ ካርድ ክባረሩ ምኽኣሎም ንብዙሓት ወገናት ኣገሪሙ። ኣብቲ ን96 ደቃይቕ ዝቐጸለን ብዓወት ሊዮን ዝተዛዘመን ግጥም ብወገን ሞናኮ ክልተ ተጻወትቲ ብወገን ሊዮን ድማ ሰለስተ ተጻወትቲ እዮም ብቀይሕ ካርድ ክባረሩ ክኢሎም። ማእከላይ ዳኛ ናይቲ ዕለት እቲ ምጉናጽን ባእስን ዝዓብለሎ ጸወታ ኣንፈቱ ከይስሕት ኣብ ከቢድ ስራሕ እዩ ተጸሚዱ ምስዩ። ሓሙሽተ ቀይሕ ካርድ ሳላ ዝመዘዘ ድማ ነቲ ጸወታ ክቆጻጸሮ ከም ዝኸኣለ እዩ ዝግለጽ ዘሎ። ኣብ ሊግ 1 ፈረንሳ ሞናኮ ብ71 ነጥቢ ኣብ ሳልሳይ ደረጃ ክትቅመጥ እንከላ ሊለ ድማ ብ70 ነጥቢ ኣብ ራብዓይ ደረጃ ተቐሚጣ ትርከብ። ዕለታዊ ዜና ስፖርት ናይ ሎሚ ሶኒ ኣብዚ ዛዚምና ኣለና። ምሳኹም ዝጸናሕኩ ዳናይ ተስፋዝጌ። ሰላም።